ዋናታቱ መንዚዖም እክብ ኣቢሎም ቀለብ ዓሳክሮም ክኾኖም እያ ይጓሪቶሞ። ጽባሕ ከኣ ንኢታይ ክረኽቡ ኮረሾ ይተኣከብ ይብሉ። ሰላም ዝኸበርኩም ተኸታተልቲ መደብ ማእገር፣ ከመይ ቀኒኹም? ሎሚ እውን ከም ቆጸራና ኣብ ሰዓትና ተረኺብና ኣለና። ናይ ሎሚ ጋሻና ኣደ ኢታይ መቁር እየን። ማና ኣደ ኢታይ መቁር ዳ ይመጻና እንድየን? ናይ ሎሚ ጋሻና ሰኔን መስለኒ። ደንጉየናና ዶ? ንዓይ ወኪለን ሰዲደናልካ ኣለዋ። ዝኸበርኩም ተዓዘብቲ፣ ብ1979 ዝጀመረት ድምፂ ሓፋሽ ኤርትራ፣ ብፍላይ ኣብቲ ግዜ እቲ፣ ኣብ ግዜ መግዛእቲ ማለት እዩ፣ ዝተፈላለየ መሃርቲ፣ ሓበርቲ፣ ኣዘናጋዕቲ መደባት ተቕርብ ነይራ እያ። ሓንቲ ካብተን ናይቲ ግዜ ፍቱዋት መደብ ኣደ ኢታይ ምቁር እያ። ኣብቲ ግዜ ከም ኣደ ኢታይ ምቁር ኮይና ትሰርሕ ዝነበረት ድማ ጋዜጠኛ ማና ኪዳነ እያ። ኣደ ኢታይ ምቁር፣ እንኳዕ ደሓን መጻኽን። እንኳዕ ደሓን ጸናሕካ ዝወደይ። ጋዜጠኛ ማና ኪዳነ ኣብ ሞያ ጋዜጠኝነት ኣብዛ ሕጂ ንኣትዋ ዘለና ሓዳስ ዓመት 2020 መበል 41 ዓመት ክትገብር እያ። ጋዜጠኛ ማና ኣብዚ ዝሓለፈ 40 ዓመት ናይ ጋዜጠኝነት ስራሕ ማለት እዩ፣ ኣዝዩ ብዙሕ መደባት ሰሪሕኺ ክትኮኒ ትኽእሊ ኢኺ። ሕጂ ንዕኡ ክንድህስሶ ኣይንኽእልን ኢና፣ ምክንያቱ ነብሱ ዝኸኣለ ሰፊሕ እዩ። ሓደ መዓልቲ ሓደ ስሩዕ መደብ ክንሕዘሉ ኢና ማለት እዩ። ንሎሚ ግን ኣሕፅር ኣቢልና ብዛዕባ ኣደ ኢታይ ምቁር ኢና ከነዕልል። መጀመርያ ኣደ ኢታይ ምቁር፣ ዕድሜና ኣኽቢርክን ኣብ ስቱድዮና ተረኺብክን ተዓዘብትና ከተዘናግዓ፣ ናብ ድሕሪት መሊስክን ከተዘኻኽርኦ ምምጻእክን ኣቐዲመ የመስግን። እስከ መእተዊ ክኾነና ማና፣ ጋዜጠኛ ኮንካ ክትሓትት ድዩ ዝጠዓመ ወይ እውን ክትሕተት እውን ጸገም የብሉን እዩ? ኣየን እዩ ዝጠዓመ? ከመይ ትርእዮ? ክሕተት ኣብ ኣገልግሎት ቴሌቪዥን ኤርትራ ሎሚ በኹሪ ሓይልካኒ ሃይለ ኣብ እምበር ኣይገብርን እየ ነይረ። ግን ክሕተት ሕጂ ካባኻ እንደ ክፍትኖ። እዋ። ክትሕተቱ እንታይ ጸገም ኣለዎ? እዋ። ጸገም የብሉን ኢልና እንዲና ነምጽኦም። እዋ። ግን መዋእለ ይሓትት ነይረ፣ ሎሚ ረኻኺብካለይ ኣለኻ። ጽቡቕ፣ ኣነ እውን ብዙሕ ሕቶታት የዳልየልኪ ዘለኹ። ናብ ኣደ ኢታይ ምቁር ኢና ክንኣቱ። ማና ንድሕሪት ክትምለሲ ኢኺ። ኣብቲ ግዜ ማለት እዩ፣ መኣስ ምዃኑ ከተዕልለና ኢኺ። እስከ ብኸመይ እያ ጀሚራ ኣደ ኢታይ ምቁር? እወ፣ ንድሕሪት ነዊሕ ዓመታት እንዲና ክንምለስ፣ ብውዕዩ ብዙሕ ክትዝክር ትኽእል ኢኻ። ግን ብዝከኣለኒ ክዝክር ክፍትን እየ። ብኸመይ ጀሚራ? ኣብ ወርሓት 11 እዩ። ሕዳር 1989 ዝተፈላለየ ድምፂ ይፍትን። ናይ እንስሳ፣ ከምኡውን ናይ ኣዴታት፣ ናይ ኣረጊት ሰበይቲ ድምፂ ኣብ ቴፕ እንዳመላእኩ እዚኣ ዕወተላ ትምስጠኒ ንዓይ። መሊአያ ሓንቲ ጽሕፍትስ ምስ ሰማዕኩዋ ሰሓቕ መውት ንባዕለይ። ሕጂ ሓጻር ጽሕፍቲ ገይረ ናብ ኣለም ሰገድ ተስፋይ፣ ሽዑኡ መራሕ መስርዕና ዝነበረ ኣለም ሰገድ ተስፋይ ነይሩ። ኣብ መደቀሲኦም የዕርፉ የዕልሉ እዮም ነይሮም። ኣብ ኣይ ሒዘያ ዝኣቱ ዝገርመካ እቲ መደቀሲኦም እንዳ ደርሁ ዝነበረ እዩ። ኦኬ። ደርሁ ሕጂ ሰብ ምስ በዝሐ፣ መዳቕሶም ምስ ተደለየ፣ ኣብ ርእሲኡ ንምእላየን ከዓ ቁሩብ ምስቲ ቁሪ ምዃኑ ጸገም ምስ ኮነ ተዓራርዩ ንፋስ ኣትይዎ ተለማሚጹ። እቲ ምልማጽ ክብለካ ከምዚ ናይ ሕጂ ቦያን ቨርኒሽን ከይመስለካ ጭቃ ቆምጢዕና ኢና ንልምጽ። ኣብኣያ መደቀሲ ትግበረሎም። ሕጂ ብኣ ሒዘያ ኣትየ፣ እታ ጽሕፍቲ የንብባ። ሕጂ እቲ ጽሑፋት ስቕ ኢልካ ብሃውሪ ኮንካ ትጽሕፍ። ዝኾነ ሓበሬታ ኩነታት ጸላኢ ወላ ኩነታት ደቃ ነዲ ኢታይ ምቁር ኣሎ። ድሃይ ድፋዕ ኣለና፣ ናይ ዝኾነ ንጥፈታት ናይ ሙሉእ ኤርትራ ኣለና። ልኡኻት ኣለዉ፣ ስታፍ ልኡኻት ፈቐድኡ ፋሕ ዝበሉ ድሕሪ መስመር ጸላኢ፣ ካብ ውሽጢ ጸላኢ፣ ካብ በዓል ኣስመራ ከይተረፈ ብሓፋሽ ውድባት ይኹን ካልእ ሓበሬታስ ይመጸና ነይሩ እዩ። ደብዳቤ ይመጽእ፣ ካሴታት ተቐሪጹ ይመጽእ፣ ሓበሬታ ምሉእ ኣለና። ብኻልእ መገዲ እውን ሓለፍትና ተቐቢሎም ይመጽእ እቲ ሓበሬታ። ሽዑ ግዜ እንታይ ነይራ እዋናዊት፣ ጸላኢ ዓቢ ቁጠባዊ ሽግር ነይርዎ ኣብ መነባብሮ። ሰራዊት ስንቂ ይነበሮን። ሕጂ ኣብ ህዝቢ ውራይ ክገብር ከሎ፣ ጸበል ድዩ መርዓ ድዩ ገለ በቃ ምስቲ ህዝቢ ተሰሪዖም መኣዲ ናይ ብሓቂ እዮም ዘሸግርዎ ነይሮም። ክሳዕ ገዛ ገዛ እንጌራ ሃቡና፣ ዋላ ኣብቲ መዓስከራት፣ ኣብቲ ዓድታት ካብቲ ህዝቢ እናለመኑ እዮም ዝበልዑ። ሕጂ እዚኣ ክንሃርሞ ክንክእል ኣለና። እንታይ እያ ትብል? እቲ ድምጻ ምስቲ ሒዛቶ ትኸይድ ጠባይ ከም ዝሳነ ኮይኑ፣ ሓጻር እያ እታ ጽሕፍቲ፣ ካብዚ ናይ ንእሽተይ ኖትቡክ ቆጽሊ ኣይትመልኣን እያ ከማን። ሓጻር እያ፣ ግን ኣሎ ዝበሃል ከስሕቕ ዝኽእል ቃላት መሪጽካ፣ እታ መልእኽቲ ብዋዛ ኣሰኒኻያ ትቐርብ። እዚኣ እያ ሕጂ እታ ከፍቅርዋ ዘገደደቶም። ልክዕ ወርሒ 11 1989 እዩ፣ ሕዳር 89 እያ ትጅምር። ሕጂ እንታይ እያ ነይራ፣ ለማኒት ኮይነ ብሓደ ዓዲ ዝኣቱ፣ እታ መጀመርያ እታ በኹሪ ለማኒት ኮይነ ብዓዲ ማርያም ትሃብኩም ክብል ከለኹ፣ ማህሌት ትበሃል ጽቡቕ ትሕብሕበኒ ኣደ ናብኣ እየ ዝኸይድ። ሕጂ ማህሌት ወይኒ ገረዝግሄር እያ። ደሓር ማርያም ትሃብኩም ምስ በልኩ፣ ክትተኩብ ኢላ ምስ ወጸት፣ "ወይ ኣደ ኢታይ ዲኽን? እተዋ በላ ጠፊእክናና እንዲኽን?" "እወ ጠፊኤ፣ ቀልጥፊ፣ ክትተኹባለይ ክትመጻ ከለኽን ካብቲ መብልዒ ቁርሲ ድዩ ካብቲ መሽረፈት ጦር ሰራዊት ቦግ ኣቢሎም እቲ እንጌራ ስለ ዝወስድዎ፣ ዳርጋ ጾመ ይሓድር ኣለኹ፣ ቀጥቀጥ ኢለ ብጥሜት" እየ ዝብል። ሕጂ ሰሓቕ መጽእ ገለ፣ እዚታት እዩ ነይሩ። ጎቦዝ ዝኣኸለ ንመግዛእቲ እምብለይ በለ እናበላ እየን ዝደርፋ ዘለዋ። ሓቃተን ወይ ኣነሸ ወይ ዛእርጋን ኣታ ሓቃተን እምብወዕጭ፣ ኢታይ እውን ከምኡ ኢላ እምቢላ በለለይ ዝወደይ። ኣየ ኣደ ኢታይ፣ ምርቓና ጥራሕ ኩልና መንእሰያት ተላዒልና ኣለና። ምሩቓት ብቐደም ጸሎት ወድኽን ከኣ እነኹልክን ነጸላይ ጠውየ ስረይ ቆሚጠ። ኣሰኒ ኣሰኒ ሕራይ የስምረልኩም እሾኻ ይጋእኩም ዝወደይ። ተጓየዩ ደኣ ኣርክብዎም ቀሪብና ኢና ኣሕዋትኩም ከይግድዑ። ኣምሓራ ጽጋበኛ ስጎግዎም ይኺዱ ይኺዱ ደጊማታ ደርፊ ዓዶም እናደረፉ ይኺዱ። ተሃራፊት ዝገበራ እንድሕር ኢልካኒ፣ ካብታ ከም እንጌራ ዝሃርፍዋ ሬድዮኦም፣ ሬድዮ ድምፂ ሓፋሽ፣ ደሃይ ደቆም፣ ደሃይ ቃልሲ እትህቦም፣ እሞ ብፖለቲካ ትዛረብ ዓባይ ጓል 70፣ 80፣ 90 ተገምገመት ኣደ፣ ካልእ ስምዒት ክፈጥረሎም ሰናይ ግድን እዩ። እዚ እዩ ነይሩ። እስከ ማና፣ ብዘይካቲ ምቁር ትሕዝቶታት ንገዛእ ርእሳታ ኣርእስቱ ጥዕምቲ እያ። ኣደ ኢታይ ምቁር። ብኸመይ እያ እታ ኣርእስቲ ከወፅያ? ኣብ ስታፍ ልኡኻት ሓንቲ ኣባል ነይራ፣ በየነሽ ሽማ። ሕጂ ንኣለም ሰገድ ምስ ረኣኽዎ፣ እስከ ስምዕኒ ከመይ ጌርካ ተቕርብያ ኢኺ ክብል፣ እታ ጽሕፍቲ ፈትዋ። እታ ድምፂ ጅምር ምስ ብልኳ፣ ግደፊ ግደፊ ይብል። ጽባሕ ምእንቲ ክሰምዓ እሞ ሳርፕራይዝ ክኸውን ግደፊ ይብለኒ። ንጽባሒታ ተብል። እስከ ድገም ይብለኒ። ኣብ ሰሙና ሰንበት ከኣ ከምኣ እደግም። ሕጂ ትቐጽል ይበሃል። ትቐጽል፣ ትቐጽል ይውሰን። ትቐጽል ምስ ተባህለ ስም ክገብረላ ደልየ። ናብ በየነሽ ይኸይድ። በየነሽ ትፈልጥየን ፈለስቲ እስከ ንገርኒ ይብላ። ኢታይ ግብረቱ ኢላ ኣምፅያህለይ። ኢታይ ጥምቀቱ። ኣዲ ኢታይ ምቁር ዝብሎን ከዓ ረኺበያ በቃ ክለኪ ይብላ። ሕጂ እታ ንዓ ፈትየ ኣዲ ኢታይ ማለት እያ። ምቁር ኣዲ ኢታይ እወ። ምቁር ምስ በለትክ ንዓ እሳ ፈትየ ንዓኣ ፈትየ፣ ንዓኣ ክስታይ ገብር። ሕጂ ተሳንያ መቸም እንድዒ። ሰማዒ እንታይ ይብል፣ ሰማዒ ክስታይ ይግበር። እወ፣ እስከ እንታይ ትዝክሪ ምናልባት ካብተን ትሕዝቶታት? ሓንቲ እምኒ ንመቃብር መግዛእቲ፣ ንመቃብር መንግስቱ ሓንቲ እምኒ ሓዙ ተባሂሉ ኣብ ነፀላይ ቆፂረያ ኣለኹ ሓንቲ ከባብ እምኒ። እንተዓሊባ ክድርብያ እየ፣ መንበስበስትኡ እንተዓሊባ ሽዑን ሽዑን ክንካረጅ ኢና እየ ዝብሎም፣ ክሰልጠና እዩ። ካብኡ ተረፈ ኩልኹም ኣእማን ሓዙ እዚታት ይዝክርዎ። ካልእ ባፅዕ ምስ ተታሕዘት ሽዑ ዝግበር ዝነበረ ምርብራብ ንኸሱ ዞም ደቀይ እያ ትብል። ንኸሱ ንኸሱ ኣጆኹም ቀሪብኩም ኢኹም፣ ዝርጉም ጸላኢ እንዳጨውና ኢድ ከይመልሰሉ እያ ትብል። ሕጂ ፍስሃየ ሽሙ መስኪናይ ተሰዊኡ ከማን ነኺሰ ኣለኹ ደዋይ መዓረይ ትብል ግጥሚ ኣሰንዩ ጽብቕቲ ጻዕዳ ማልያ እዚኣ ከዓ ከይትቆራ ኣብቲ ዘለኹንኦ ተሙቐክን እያ ኢሉ ይሰደለይ ህያብ። እስከ ማና መጀመርያታ መንቀሊት ሓሳብ እንዲ ኣገዳሲት መጀመርያ ብኸመይ ክትጅምርያ ክኢልኪ? እቲ ሓሳብ ብኸመይ ኣምፅያትልኪ? እቲ ሓሳብ ከምዛ ዝበልኩኻ እንድያ፣ ገለ ነገር ኣቐዲመ ዝበልኩኻ ወይ ድምፂ ናይ እንስሳ ድዩ ናይ ገለ ይፍትን ብገለ ድምፅስ ገለ ክገብር። እዛ ናይ ኣረጊት ድምፂ ግን ናይ ብሓቂ መሲጣሃኒ። ኣብ ቴፕ መሊእያ ፈቲናያስ ክሰምዓ ከለኹ መሲጣሃኒ። ኣደ ኢታይ ምቁር ክንምለሰክን ኢና። ትርኢትኪ መንእሰያትኪ መንእሰያት። ኣደ ኢታይ ምቁር ተመሊሰክን ኣለኹ። እስከ ሓፋሽ ተጋዳላይ ናይቲ ግዜ ማለት እዩ፣ እንታይ ዓይነት ግብረ መልሲ ይህብ ነይሩ? ኣብ እቲ ማዓስከርና ኮንካ ማለት ኣብቲ መደበር ሬድዮ ሸባይት፣ ኩሉ ሰብ ኣብ ሰስርሑ ጸደፍደፍ ስለ ዝብል ከምኡታት ኣይተስተማቕርን ኢኻ። ግን ይመጽእ ነይሩ ደብዳቤ፣ ልኡኻትና ዝሰድዎ፣ ንሪኦ ኢና። ኣደ ኢታይ ምቁር ብጣዕሚ ሰብ ፈትይዋ ኣሎ ይብሉ። ካብ ድፋዕ ከዓ ብዙሕ ይመጽእ። ኣደ ኢታይ፣ ከመይ ኣለኽን ገለ መለ ዝብል እዝከረኒ። ማርሜላት ኣብ ናቕፋ ሰሪሖም ዝሰደዱለይ ነይሮም። ኦኬ። ሕጂ እቲ ግዜ ነዊሑ መጓዓዝያ ከዓ ኣይትረክብን ኢኻ። እንታይ ይገብሩ እቶም ሒዞሞ ዝመፁ ዝነበሩ ብፆት ንነብሶም ይጥቀሙሉ። ግን ፅሒፎም እከለን እከለን ካብ ግንባር ከምዚ ማርሜላታ ሰዲዶምልኩም ነይሮም፣ ግን ክበላሾ ስለ ዝደለየ ንዓና ኣብቲ ከባቢ ተጠቒምናሉ እሞ እዚኣ እያ ይብሉ። እታ ሕድሮም ሲ ኣብፂሖማ። ያው ከም ዝበፅሐት፣ ሕጂ የረድኡኻ ማለት ኣነ እዩ። የቐንየለይ ኢለ መልሲ ይህብ። ከምዚ ጌርኩም ሰዲድኩምለይ ብጣዕሚ ምቁር፣ እዚ ኩሉ ስራሕኩም የቐንየለይ ይብል። እዋ። ምክንያቱ በፂሓ ተበላሽዩ እንተተጓሕፈ ወይ ምስ ተበላሸወ ናባይ እንተበፅሐ ትርጉም የብሉን። የብሉን። እታ ዝወሰድዋ ስጉምቲ ፅብቕቲ ነይራ። ባፅዕ ምስ ተታሕዘት መርከብ ኣትያ ነይራ፣ ፋርስ ዌስት ትበሃል። ኩናት ጠጠው ኢሉ ስምምዕ ተገይሩ እርቂ ስለ ዝነበረ ንክልቴና ሸነኽ እቲ እኽሊ ንፀላኢ ይኹን ንዓና። ሕጂ ምስተን ቀዳሞት መካይን እኽሊ ፅዒነን ንኸበሳ ዝኸዳ ነበራ፣ ምስአን እየ ዝኸይድ። ሕጂ ኣብ ባፅዕ ኣብ ሓደ ገዛ ምስ ኣተኹ ሰብ እዩ ዝነግሮም፣ እዚኣ እኮ እያ እታ ኣደ ኢታይ ምቁር ክስታይ ኮይነን ምእማን ስኢነን። ድሓር ሓደ ሰብኣይ ነይሮም፣ ኣደ ኢታይ ምቁር ኣብዚ ገዛ እንዳቦይ ክስቶ ኣላ። ሕሙም እዮም፣ ካብ ዓራት ተሲኦም ቀስ ገይሮም፣ ቀስ ኢሎም እዮም ዝንቀሳቐሱ፣ ውሰዳ ንኽሪኣ እያ ይብሉ። ድሓር ኣላ ድያ ክንርኢ ኢለን ምስ መፃ ከምዚ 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 ምስ በላን፣ እምቧ እንታይ ገበሩ እዞም ኣቦ ኢለ እየ ዝኸይድ ኣነ። ከይደ ሰላም ክብሎም ከለኹ ዋይ ኢሎም ኢደይ ምስ ተሳለሙኒ በኽየ። እዋ። እወ ክፃወራ ኣይከኣልኩም። ውይ፣ እዚ በቃ። ከም ምንታይ ቆርፅኹም? ምኽንያቱ ባፅዕ ስሪኦሞ እዮም፣ እቲ ኩሉ ግፍዒ፣ እቲ ኩሉ ናይ ነፈርቲ ኣደራዕ፣ እዚ ኩሉ ስቃይ፣ ስቃይ መሪርዎም፣ ሃረርታ ናይ ደቆም እዩ። ኣነ ከም ማናሲ ጓል ዓይኒ መዓር ኮይነ እዮም ኣይኮነን፣ ግን እቲ ናፍቖት ናይ ናፅነት ክሳብ ክንደይ መግዛእቲ መሪርዎ ከም ዘሎ እንዲ ዘርእየካ ካብዚኣ ትኣክል ሓበሬታ የላን። ሕጂ ብጣዕሚ ክፃወር ኣይከኣልኩን። ማና፣ እንዳዘናጋዕኻ ሓበሬታ ክትህብ ወይ ድማ ሓበሬታ ክተመሓላልፍ እንትኾንካ ንስኻ እውን እኹል ሓበሬታ ክትረክብ ኣለካ መስለኒ። ኣብቲ ግዜ ማዕረ ክንደይ ኢኹም ሓበሬታ ትረኽቡ ነይርኩም? ዋላ ነቲ ንረክብ መደብኩም እውን ነይርና። ሓጋዚ ኣኽል ታርፍ መታን ክኸውን። ሓበሬታ ንረክብ ነይርና። ኣዎ። ሕሉፍ ሬድዮ ከታተላ እዩ ሰብ። ናታ መልሰ ግብሪ ይመጽእ እዩ። ንኣብነት እዛ እንታይ ከበሃል ኣሎ ትበሃል ሓተታ ኣጸሊላቶም ነይራ። ምስ ኣተና ክትረኽቦ ከለኻ ብጣዕሚ እያ ጨርቁ ይደርብዩ፣ ደርግ። ካልእ ጽሑፋት መጽእ ነይሩ ካብ ልኡኻት። ብሬድዮ ዝመጽእ መልእኽቲ ሓበሬታ ሰኣኽል ታርፍ ነይሩ። በዝን በዝን ከኣስ ወላ ዝምልከቶ ኣካል ሓበሬታ ክሰድድ እዩ ክትረኽቦ ኢኻ። ሕጂ ብኣኼባ ይኹን ስለ ዝንገረካ ሓበሬታስ ኣለና፣ እኹል ሓበሬታ ነይሩና። ንዑ ከመይ ጌርካ ተቕርቦ እዩ። ዋዛ ምስ ቁም ነገር ጌርካ እታ መልእኽቲ ተመሓላልፍ። ሕጂ ክሓጽር ኣለዎ፣ ነዊሕ ድራማ ንሕና ሽዑ ዝነበረና መረዳእታ ነዊሕ ድራማ ክፃወር ኣይክእልን እዩ። እቲ ህዝቢ ቀልጢፉ ቆብ ኣቢሉ ክደግሞን ንዑ 10 ሻዕ ክስታይ ክገብሮ ከስተማቕሮ ክሓፅር ኣለዎ ኢና ንብል። ወላ ደርፊ እውን ክትሪኦ ከለኻ ሽዑ ዝንገረና ነበረ፣ ደርፊሲ ዝኾነ ሰብ ክደግሞ ክፋፅዮ ክደርፎ ከም ዝኽእል ኮይኑ እምበር ዝተሓላለኸ ግጥሚ ንምሁር እዩ ክሕዞ ዝኽእል። ነቲ ዝኾነ ሓፋሽ ህዝቢ ግን ከም ድላዩ ክደጋግሞ፣ ወላ ኣብ መርዓ ኣብ ጓይላ ክደጋግሞ እንድሕር ኮይና ክሓፅር ኣለዎ። ካብዚ ተበጊሰ ሓፃር ድራማ ይሓስብ። እወ፣ እስከ ገለ ካብኡ ንእሽተይ ክንሰምዕ ክንፍትን ኢና። ምስጋና ቀኒየ ኣንታ ኣምላኽ፣ ጸሎተይ ሰሚዕካኒ። ደቀይ ኣስመራ ኣትዮም ባንዴራ ርእየ እናበልኩ ነዚ ኩሉ ቀኒየዮ ሽምዓ እናውደቕኩ ክሳብ ሎሚ መብጽዓ ነይሩኒ እንድዩ። እንተ ተዓዊቶም ኣቦይ መዓረየ ክንድዚ መዓልቲ ክጽልየ ኢለ ተመባጺዐ ነይረ። መብጽዓይ ወዲኤ ከኣ ሎሚ እየ ገዛይ ዝኣቱ ዘለኹ ደቀይ። ብሩኻት ኣገሪምኩምና ግርማ ልበሱ። ካብ ሕጂ ንደሓር ኣውግዕ ከብለኩም እየ። ደሓን ኣስተርሕየ ከጻውተኩም እየ እዞም ደቀይ። መብጽዓይ ወዲኤ ኣለኹ። ሕራይ ኣዴታይ ምቁር። የቐንየልና ኣዴታይ ምቁር። እስከ እዚ ሕጂ ድሕሪ ናጽነት ተጋደልቲ ኣብ ድፋዕ ኮይኖም ዘስተማቕርዋ ነበሩ። ክንሪኤን እስከ ኢሎም ክበጽሑ ምስ መጹ ዝተገበረት እያ። ድሕሪ ናጽነት ክሳብ 93 እንድያ ቀጺላ። ሕጂ ዝያዳ እቲ መቕረት ዝህበኒ እቲ ኣብ ሜዳ ዝነበረ ኣብ ግዜ ቃልሲ እዩ። ሕጂ ኣዝዩ እዋናዊ ዝኾነ ሓበሬታ ተስንቕ ስለ ዝነበረት ብዛዕባ ሚሊሻ ስርናይ ነይሩ። ሚሊሻ ስርናይ ምስ ጸላኢ ዓጢቖም ኣንጻርና እዮም ዝዋግኡ ነይሮም። ሕጂ ንዖም እንታይ እያ ትብሎም? በቲ ናይ ኣደ ለዋህ ድምፂ ገይራ ግደፉ፣ ጸላኢ እኮ ሃደሽደሽ ኢሉ እዩ ዝተረፎ የብሉን። እስኹም ግን ክኣትዉ ተደለዩስ ኣብ ደንበ ኣብ ኣፍ ደገ ኮይንኩም ኣሕዋትኩም ትዓግትዎም ኣለኹም። ጽባሕ ንግሆ ከጣዕሰኩም እዩ፣ ብታሪኽ ከሕትተኩም እዩ። ሒዝኩምዎ ዘለኹም ብረት ምስ ኣሕዋትኩም ኩኑ፣ ጽንጽያ ዓይንኹም ዘንፍረልኩም የለን፣ ይቕረ ኢሎምልኩም እዮም ምስ ተባህለት ብዙሓት ሚሊሻ ስርናይ መጺኦሞም መስለኒ። ሕጂ እቲ ስም ክትጠቅስ ኣየድልን እዩ። እስኪ ደጋግምዋ ኣደይ ኢታይ ምቁር ከምዚ ዓይነት ውፅኢት ተረኺብዎ ኣሎ ምስ ተባህለ ኣብ ሰሙን ሰለስተ ግዜ ትኹን ይበሃል። ኣክንዲ ሰሙን ሰሙን ሰንበት ሰንበት ኣብ ሰሙን ሰለስተ ግዜ ትኸውን ነይራ። እቲ ጽቡቕ ናተይ ይሰምዓ እየ ነይረ። ሰሪሐያ ኣይኮንኩን ሱቕ ዝብል። ከም ሰበይ ስርሐይ ኢለ ሰዓት ሓልየ እየ ዝሰምዓ ነይረ። ክሳዕ ወደይ ይዝከረኒ 2 ዓመት ኣይመልአን። ገለ ክገብር ምሽውሽ ክብል ደገ ተኾይነ ማማ ማማ ኣደይ ኢታይ ጀሚላ ይብለኒ እንዳጎየኹ መፂኡ ይከታተላ። ሕጂ እቲ ድምፂ ሓደ ሓደ ግዜ ቅጥን ዝበለ ኮይኑ ይስምዓኒ እሞ እታ ቃና ክሕልዋ እንድሕሪ ኮይነ ክሰምዓ ኣለኒ። ናይ ኣደይ ኢታይ ምቁር ድምፂ ከተስምዐና ትኽእል ዶ ማለት? እሳ ናይ ሬድዮ ካራክተር እንድያ ሕጂ ኣይተዋጥረኒ። ከምዚ ኣስመራ ምስ ኣተናስ ኣብ ውራይ ድዩ ኣብ ገለ ወይ ገለ ዓዲሞምኻ እስኪ በሊ ይብሉኻ። ኣነ ኸዓ እንታይ ይብሎም እዚኣሲ ኣብ ካልእ ግዜ ክንብላ ክልኩላት ኢና፣ ናይ ሬድዮ ካራክተር እያ፣ ኣብ ሬድዮ ስምዕዋ እየ ዝብሎም። መስገኖ ደሓን ዶ ኣለኹም? ኣደይ ኢታይ? ከመይ ኣለኹም? ሃየ እስኪ ሃብኒ እቲ ለቖታ ክንቅበለክን። ሕራይ እንካኒ ዝወደይ። እንታይ ደኣ እዚ ኩሉ ራዛ ኣበይ እንዲኽን መጺኽን? በስመራ በስመራ ኣስመራ ዓው ኢልካ ሓጎስካ ዘይትገልጸላ ኮይና ዓድኻ። ምውጻእ ትሕሸኒ ኢለ ኣብዚ ኮይነ ዝኾነ እንተሰማዕኩ እልል ክብል ምስ ህዝበይ። ኣደይ ኢታይ እንቋዕ በላ ጦር ኣይረኸብኹን። ንዕነ እስኪ በላ ዕርፋ። ጦር ደኣ ዝወደይ መካይኖም ጅጅጅጅ ክብላ ምስ ሰማዕኩስ ኦይ ኣንታ ጋብር ጨጓር ጠበንጃ ሂቦም እኳ ንዕናይ ንባጽዕ ፈትን እብሉኒ። እስከ ማና ናይ ጸላኢ ግብረ መልሲ ከ ነይሩ ክኸውን ይኽእል ዶ? ጸላኢ ከ ነቲ ዝፍኖ ዝነበረ መደብ ይከታተሎ ነይሩ ዶ? እቲ ግብረ መልሲ እንታይ ይመስል ነይሩ? እወ ብሬድዮ ኣነ ኣይሰማዕኩዋን፣ ግን ብዙሕ ሰብ እዩ ዝሰምዓ። ብፍላይ ባጽዕ ምስ ተታሕዘት ንኸሱ እዞም ደቂ እዚታት ምስ በዝሐ ኢታይሲ ተዓርቕ እምበር ኢታይ ዶ ተባእስ እያ? ኢታይ ሻዕብያ ግን ትሰምዕዋ ኣለኹም ዶ ገለ መለ ኢሎም። ከምዚ ኢሎም ምስ በሉኒ ኣነ ይድንፅወኒ። ክምልሱ እውን ኣይነበሮምን ከም ግቡእ። ንሕና እንተንኾን ኣብ ቦትኦም ኣይምበልናን። ግን ክሳብ ክንደይ ሬድዮ ድምፂ ሓፋሽ ተርዕዶም ከም ዝነበረት እዩ ዘርእየካ። ካልእ ክኸውን ኣይክእልን። እዋ፣ ትደጋገም እውን ነይራ መስለኒ፣ ካብ እቲ ተፈታውነታ ዝተላዕለ እዩ ክኸውን ዝኽእል። ኣብ ሰሙን ሓደ ግዜ ትፍኖ ዝነበረት፣ ኣብ ሰሙን ሰለስተ ግዜ ከም ትፍኖ ከም ኮይና። ትፍኖ ተገይርዋ። እስከ እተን ምሳኺ ዝዋስኣ ዝነበራ ኸ? ማህሌት ወይኒ ገረዝግሄር እያ። ሓደ ሓደ ግዜ ገረመስቀል ገረዝግሄር እውን ተዋሲኡ ኣሎ ምሳይ። ግን ቃልኣብ ሽሙ ኣባል ኣርካይቭስ ዝነበረ፣ ሽሙ ካልእ እዩ። ቃልኣብ ወዲ ወደይ ምሳይ ዘዕብኽዎ ኢለ እየ ዝዛረብ። ቃልኣብ እቲ ዝበዝሐ ዝተዋስአ ምሳይ እዩ። ሕጂ ሽሙ ይቕሬታ ግበረለይ ክዝክሮ ኣይከኣልኩን። ሓደ ግዜ ሰሎሞን ፀሃየ ዝሰደደለይ ወረቐት ነይራ። ግርማይ ወልደ ጊዮርጊስ መንኬኒኖ ከዓ ሓንቲ ሓፃር ፀወታ ፅሒፉ ዝሰደደለይ ኣላ፣ እሰን እዝክር። እቲ ዝነበርክዮ ሃዋሁን ነቲ ናይ ኣደ ኢታይ ምቁር ድምፅን ከመይ ክትወሃሃድዮ ነርኪ? ኣብ ርእስኺ ከ ማዕረ ክንደይ ትቐርፅዮ ነርኪ ንኣደ ኢታይ? ኣደ ኢታይሲ ድራማስ ኩሉ ባዕልኻ ኣይኮንካን ትደርሶ። እዚኣስ ድርሰት ክትብላ እውን ብዙሕ ኣይትደፍርን ኢኻ። እዋ። እዚኣ ግን ባዕለይ ፈትየ ባዕለይ ዘምፀኽዋ ሓሳብ እያ። ክሰምዓ ከለኹ ከዓ እቲ ድምፃ መሊሱ ንዓይሲ ይምስጠኒ እዩ ነይሩ። ከም ኣደ ኢታይ ምቁር ኣነ ምዃነይ ኣይ ጨሪሱ እዩ ዘረስዓኒ ኣብ ሬድዮ ኣብ ፈነወ ክሰምዓ ከለኹ። ሕጂ ኣዝያ ትምስጠኒ ነይራ ንዓይ። ዳሕራይ እቲ መልሰ ግብሪ ናይ ሰብ ምስ ሰማዕኩ ምስ ከድኩ፣ ናይ ብሓቂ ክነኽሰላ ክፀጠላ ከም ዘለኒ ተረዲኤ። ብብዙሕ መለክዕታት ኣነ ናይ ሰውራ ክዝክሮ ከለኹ ብሓቂ እየ ዝዳፋና። ኦኬ፣ እስከ ንዓና እውን እዞም ሓደስቲ ወለዶ ግልፂ ክኾነልና መታን እቲ ቦታ ኣበይ ነይሩ? ኣቃውማ ናይቲ ቦታ ወይ ድማ ቅርፂ ናይቲ ቦታ ኸ ከመይ እዩ ነይሩ? ንእሽተይ መብርሃ። እወ፣ ኣዝዩ በሪኽ ከም ቢዘን እዩ እንተበልኩኻ ምግናን ኣይኮነን። ያ። ኣዝዩ በሪኽ እንትርፎ ኣግማል፣ ኣድገ በቕሊ፣ መካይን ኣይድይቦን እየን። ዝኾነ ኣቕሓ ተሰኪምካዮ ብዝባንካ ኢኻ ትድይብ ወይ በግማል። ኣብ ግዜ ቁሪ ኣዝዩ ቆራሪ ሩባ፣ እቲ ማይ ሩባ ከይተረፈ ጋዕ ኢሉ ዝረግእ። ከምዚ ቬትሮ ማይ ክትወርድ ተኾይንካ ሴርካ ኢኻ እቲ ማይ ትቐድሕ። ዝረግኣሉ ግዜ ኣሎ። ታኒካ ቀዲሕካያ ዝሓደርካ ጋዕ ኢላ። ኣብ ግዜ ጥሪ ብጣዕሚ ስዋ ዝከረኒ ተኣሊኹ ፀሓይ እንተረኸበ ተባሂሉ ኣብታ ፀሓይ ትሃርመላ ገረብ ኣብቲ ትሕቲኣ ከዳዲናያ ሓዲርና ንፅባሒቱ ከመይ ጌርካ ክፅሞቕ ብምልእታ በረድ ኮይና ረጊኣ ሓዲራ። ከምኡ እዩ እቲ ቁሪ። እቲ ቦታ ኣበይ እዩ? ጓንቲ ትገብር ሸባይ ትበሃል ኣብ ሳሕል እዩ። ሃገር እንድዩ ኮድ ግን ሸባይ ትልናዮ። ጓንቲ ንገብረሉ ግዜ ነይሩ። ካቦት ነዊሕ ጁባ ጃኬት እዚታት ንገብረሉ ግዜ ነይሩ። ዝኾነ በፀሓይ ተመፀስ ዶንበር ተጋደልቲ እዮም ክብለና እዩ እናበልና ነንሕድሕድና ንጫረቐሉ ኣዝዩ ቆራሪ እዩ ነይሩ። ኣደ ኢታይ ምቁር ክምለሰክን እየ፣ ዕላልክን ጌና ኣይመለኽዎን ዘለኹ። ካብ ደገ ኸ ገለ ግብረ መልሲ መፅእ ነይሩ ዶ ኸውን? ድምፂ ሓፋሽ ዝከታተሉ ዝነበሩ ኣብቲ ግዜ። ኣብ ሜዳ ከለኹ 100 ዶላር ዝሰደደት እጂ እዚኣ ክብላ እወ። ኣይክእልን እየ። 100 ዶላር መፂኡ ግን ኣብ ጅባኻ ንዓኻ ኣይኮንካን ትወሃብ። ያ። መዓት ኣደ ቆልዑ ከዓ ስለ ዝነበርና ንገለ ጌርናዮ ኢሎም ጥራሕ እቲ መልእኽቲ ከምኡ ምዃኑ እዩ ዝንገረካ። ካልእ ምሕረተ ኣብ ተስፋ ጊዮርጊስ ንስዑድያ ብስራሕ ኣብ ዝገሸሉ ኣብኡ ነደ ኢታይ ምቁር ኢለን ህያብ ዝሃበኦ ናይ መንደቕ ሰዓት በውሊዕ ዝተሰርሐት ካርታ ኤርትራ ግን ሰዓት ናይ መንደቕ ህያብ ዝሰደዳ ሰልዲ ዝሰደዳ ነይረን። ሓደ ግዜ ከዓ ብባንክ ዝተዋህበኒ ነይሩ። ሽዑ መጀመርያ ዝኣተናሉ እዩ፣ ከለ ክትብል ኣይትኽእልን ኢኻ። ሰንተን ቀዳሞት ናይ ጁባ ሰልዲ ዝነበራ። ኣደ ኢታይ ምቁር ሰብ ዝፈተዋ እኮ ንቓልሱ ስለ ዝፈተዎ እዩ። ኣነ መን ምዃና ኣደ ኢታይ ምቁር እውን ኣይፈልጥን ነይሩ። ኣነ ማና ከም ሰብ እንድሕር ርኢኻ፣ ካብቲ ብኡ ኣብ ቅድመ ግንባር ድፍእ ዝብል ዝነበረ፣ ወላ ኣብ ክፍለ ስራሓት ዝለዓለ ኣበርክቶ ዝነበረ ልዕለይ ክንዲ ርብዕን ዘይዳረግ ስራሕ እውን ሰሪሐ ክብል ኣይክእልን። ኣነ ግን ነታ ድራማ ንሬድዮ እውን ስለ ዘፍቅራ ዝነበረ ህዝቢ፣ ብኸምኡ እዩ ንእግረ መገዲ ሬድዮ ክሰምዕ፣ ሓበሬታ፣ ደሃይ ደቁ ክሰምዕ ኣብ ዝወላዓሉ ኣደይታይ ምቁር ትመጾ ነይራ፣ ብኡ ፈትይዋ። እታ ድምፂ ምስታ ጠባይ ተሳንያ፣ ሽማግለ ኣደ ፖለቲካ ትዛረብ፣ እዚ ንዕኦም ብርቂ ስለ ዝኾነ እዮም ዝሰምዕዋ ነይሮም። እምበር እቲ ቅድመ ግንባር ዝነበረስ እንታይ ክብል እዩ ማለት እዩ? እወ፣ እስከ ምናልባት ዋላ እውን ዓቢ ነገር ሰሪሓስ ኣይብላን እየ። ኖ፣ ኖ፣ ደሓን ዓቢ ነገር ሰሪሓ እያ። ኣብቲ ግዜ ሲ ዓቢ ነገር ወይ ድማ ዓቢ ተራ ነይርዋ ክንብላ ንኽእል ኢና። እስከ ዋላ ድሒርኪ ዝሰማዕክዮ ወይ ዘረጋገጽክዮ እውን ነይሩ ክኸውን ይኽእል እዩ። ኣደ ኢታይ ምቁር ኣብ ሜዳ ኮይነን ብዙሕ መልእኽትታት የመሓላልፋ ነይረን። ኣደ ኢታይ እየን። ኣደ ኢታይ ከኣ ኣብ ገድሊ ክሳተፋ ዘሎ ተኽእሎታት ምስኡ ሰባት ከመይ እዮም ዝቐርጽዎ ነይሮም? ኣደ ኢታይ ኣብ ሜዳ። ሓንቲ ነገር ኣላ፣ ክሳዕ ሎሚ ክዝክራ ከለኹ ተስሕበኒ። ዕድመ ክሓቱኒ ከለዉ፣ 88፣ 89 ንብል ነይረ። መሊሶም ክሓቱኒ ከለዉ፣ 70 ይብል። እዋ፣ ምሽ ከምዚ ትብላ ነርክን፣ ወክንእስ ኣለኒ እዞም ደቀይ። ክሪአኩም ምእንቲ መወዳእታ፣ ኣብ ፎርቶ ክትስቀል ከላ ክሪኣ ስለ ዝደሊ፣ ክንእስ እየ ዝደሊ። ኣይትዕብዩኒ ገለ ብሎም እሞ መሊሶም ስሕቁ፣ እቶም ዝዋስኡ ምሳይ። ሕጂ ኣስመራ ምስ ኣተና፣ ሓደ ቀሺ ይመጹ። መጺኦም ኣብታ ኦፊስ ሞክርያ ወልዱ ዝነበራ ኣብኣ እዮም ዝኣትዉ። ምስ ነደ ኢታይ ምቁር መቆምያ እዮም ሒዞም፣ ንዓይ ህያብ ዝኸውን፣ መድገምያ መቁጸርያ ንብሎ ንሕና። ሕጂ ነደ ኢታይ ምቁር ደልየ ምስ በሉ፣ ማና እስኪ ጸውዓያ ይብልዎ። ምጽእ እብል። ሕጂ እዚኣስ ኣደ ኢታይ ምቁር ከተራኽበኩም ትኽእል እያ ከም ዝበሎም ርእይ ኣቢሎም፣ ኣዴኺ ኢታይ ደልየ እዛ ጓለይ ይብሉ። ተጠማሚትና ምስኡ ስሒቕና። ከመይ ገይረ ክስታይ ክገብሮም? እሳ እኮ እያ ኢልዎም። ኣነ ኣቦይ ቀሺ ምስ በልኩም ብድድ ኢሎም ካብ ታሕቲ ክሳዕ ላዕሊ ርእይ ኣቢሎም፣ በስመ ኣብ ወመንፈስ ቅዱስ። ኣታ ኣነ ደኣ ጉቡጥ ጉቡጥ እናበለት ትመጽእ ዓባይ ሰበይቲ ፈላሲት እየ እኮ ክጽበ ጸኒሐ ምስ በሉ። ኣቦይ ቀሺ ድሕሪ ናጽነት እዩ ከምዚኣ ኢለ ጎቢዘ እምበር ሽዑስ ኣረጊት ነይረ ብሎም ኣብ ሰሓቕ ትቕየር እታ ዕላል። ሕጂ ገለ እውን ወሲኾምልክ ነይሮም መስለኒ። መቆምያ ገለ መለ ሂቦምኒ የቐንየለይ ይብሎም። በሊ እዛ ጓለይ ኣብቲ ዕድመቲ ምስ በጻሕኪ ኣብ 80፣ 90 ክንበጽሖ ዲና ሕጂ እዩ ዘሎ። ምስ በጻሕኪ መንን ኢኺ ፈላሲት ኩኒ ፈልሲ ኢሎምኒ። ሕራይ ይብሎም። ሕጂ ከምዚታት ሲ ስምዒት ናይ ካህን እዮም። ክስታይ ክገብር የብለይን። ሕራይ ኣቦይ ቀሺ፣ ንስኹም ከዓ ብጸሎት ሓግዙኒ፣ እዛ ሓሳብ እዚኣ ክትሰምር ኢለ እየ ዘፋንዎም። እዋ፣ ጋዜጠኛ ማና ሕጂ እንታይ ኢኺ ሓሲብኪ ዘለኺ? ኣፋንየዮም። ኣብቲ ዕድመ ምስ በጻሕኪ? ምስ ሞክርያ ምስ ተመለስኩ፣ ድሕሪ እቲ ዕድመ ትስ እንታይ ደኣ እሞ ኣሎ? ዓለም እውን እኮ ከም ትፍልስ ነጊራትካ ማለት እዩ። እዋ፣ ሕጂ እንታይ ትሓስቢ ኣለኺ? ክትፍልሲ ዋላ እንታይ ትሓስቢ ኣለኺ? ኣነስ ጋዜጠኛ እየ። ኣብቲ ዕድመ ትስ ኢታይ ምቁር ከሐድሳ እየ። ጽቡቕ ነገር እዩ። ንብዙሕ ግዜ ዝተዋሳእካዮ ወይ ዝሰራሕካዮ ጠባይ ኣብ ርእስኻ እውን ምሉእ ብምሉእ ስለ ዝኣቱ፣ ሕጂ ነደ ኢታይ ምቁር ክትዝክርየን ከለኺ፣ እንታይ እየን ዝመስላ ኣደ ኢታይ? እቲ ስምዒታተን፣ እቲ ምስለን፣ እቲ ከም ኣደ ኢታይ ዘክሪ እስከ ናተን ምስሊ። ናተን ምስሊ ካብዚ ዘለኽዎ ቁመት ቁሩብ ብርኽ ዝበላ፣ ቀያሕ፣ ሕጂ ክስታይ ክገብሮ ኣይኮንኩን። ዳሕራይ ግን ብጸሓይ ብፈቐድኡ ከርተት ምባል ዝጸለማ፣ ከምኡ ገይረ ገጸን ኣዝዩ ዝዓጠረ ዝተጨማደደ፣ ገለ ስናነን ዝመለቆ፣ ከምዚ ኢለን ቀጥቀጥ እናበላ ምርኩስ ሒዘን ግን ተራር፣ ሓቦ፣ ሞራል፣ ወዘይደሃላ ኸዓ። ጸላኢ ኣሲርወን ከሎ ሓደ ግዜ፣ እንታይ ኢኺ ሒዝኪ? ምርኩሰይ ተሴራስ ሽዑኡ ኣስተኳሽ እናበሉ ክንደይ ሰብ ይኣስሩ ነይሮም እንድዮም። ምርኩሰይ ተሴራስ ወዲ ክስቶ ክስቶ ስልኪ ገይሩ ምስ ኣሰረለይ፣ ኣስተኳሽ ኸንስኽን እንታይ እዩ ዝብሪቕሪቕ ዝብል ስልኪ ኢሎም ሰኣሲሮምኒ ነይሮም። ተኣሲረን ምስ ተባህለ ኣውፅወን፣ ሰብ ብጣዕሚ እዩ ተሻቒሉ ዘሎ ዝብል ደብዳቤ ይመጽእ ካብቶም ልኡኻት። ሽዑኡ ከም ትወፅእ ንገብራ ንቁሩብ ሰዓታት ኣሲሮም ኣውፅዮምኒ እያ ትብል። ሕጂ ሲ፣ ንጸላኢ ትተሃላለኾ፣ ሞራላ ዘይትትንከፍ፣ ዘይትፈርሕ፣ ደቀይ ከዓ ክገብሩ እዮም ትብል ጸግዒ ናይ ሰውራ ዝሓዘት ከም መርገጽ እውን መርገጺያ ምስ ደቃ ዝኾነ ዘይትምለኽ ዘይትንብርካኽ ፈላሲት ከምኡ እያ ነይራ። ኦኬ፣ እስከ ማና ነደኢታይ ምቁር ትፈትውየ እንዶ? ድሓር ሕጂ ከም ኣደኢታይ ምቁር ኮንኪ ሰርሒ እንተትበሃል ኸ ምሰራሕ ኸ ዶ? ከም ምፍታው ኣዝየ ዝፈትወን ዝፈትኽዋን ከዓ ዝያዳ ኣብ ህዝቢ ምስ ወፃና እቲ ህዝቢ ከመይ ገይሩ ሕጂ ብጸላኢ ርዒዱስ ሬድዮ ከም ልቡ ክሰምዕ ኢልካስ ኣይትጽበን ኢኻ። ወይ ብኡ ኢኻ ትሓስብ፣ ብኡ ኢኻ ትሻቐል። ከም ዝገብሮም ኣሎ ዝገብሮም። ኣብ ነፍሲ ወከፍ ስድራ ቤት ዋርድያ ዝገበሩሉ ኮይኑ እዩ ዝረኣየካ ካብ ምሕር ሻቕሎት። ሕጂ ፊኒስትራ ዓፂኻ፣ ማዕፆ ዓፂኻ፣ ሰብ ከይመፅእ፣ ቆልዑ ከይሰምዑኻ፣ ከመይ ጌርካ ከምኡ ጌርካ ትሰምዕ? ክደግምዋ ብዙሕ ድራማታት ክደግሙ ምስ ሰማዕኩ፣ ናይ ብሓቂ ፍትውቲ ነይራ ማለት እዩ እየ ዝብል። ንዓይ ከዓ እቲ ድምፃ ከምቲ ኣቐዲመ ዝበልኩኻ እፈትዋ ስለ ዝነበርኩ፣ መልእኽቲ ከዓ ስለ ዝነበራ፣ ስቕ ኢልካ ቀንጠብጠብ ኢልካ፣ ንእግረ መገዲ ዝፀሓፍ ዘልቀምቅመ ኣይነበረን። ሓበሬታ ነይርዋ፣ ጭቡጥ ሓበሬታ። ሕጂ ከምኡ ብምንባራ፣ ኣነ ዝፈትዋ ክዝክራ ከለኹ ብጣዕሚ እየ ዝናፍቓ። ሕጂ ስርሕያ እንተትብለኒ ግን፣ እቲ ሽዑ ሒዛቶ ዝነበረት ጠባይ ምስዚ ዘሎ ኩነታት ኣይከይድን እዩ። ኣብ ጽንኩር፣ ኣብ ኩናት እያ፣ ኣብ ኩናት ዝተበለት እያ። ክሰርሓ እንተኾይነ ከዓ ኣብ ሬድዮ እየ ክሰርሓ። ምኽንያቱ ናይ ድምፂ ሓፋሽ ባህሪ ሒዛ ናይ ሬድዮ ጠባይ እያ ነይራ። ኣደኢታይ ምቁር ክንምለሰክን ኢና። ዝኸበርኩም ተዓዘብቲ፣ ምስ ኣደኢታይ ምቁር ኢና ንዕለል ዘለና። ብዙሕ ዝኽርታት ትዝክሩ ክትህልዉ፣ ትዘናግዑ ክትህልዉ፣ ንድሕሪት ተመሊስኩም እውን ብዙሕ ነገራት ተተኣሳስሩ ክትህልዉ፣ ተስፋ ገብር። ኣነ ትማሊ ካብ ኣርካይቭ ኣውፅኤ፣ ነደኢታይ ምቁር ሰምዐን ነይረ፣ ምስአን ብዙሕ ተዘናጊዐ እየ። ሕጂ ኣብኡ እንታይ ሰሚዐ መስለኪ? ኣደኢታይ ምቁር ቀጻሊ ዝደጋግምኣ ዝነበራ ቃል፣ ኪዳነ ምህረት ባዕላ ትፈልጥ፣ ኪዳነ ምህረት ኣደይ ባዕላ ትፈልጥ፣ ገሊአን ዘድምፃ ነይረን። ኣብ 1991 ከዓ 24 ግንቦት ማለት እዩ፣ ብኣቆጻጽራ ግእዝ ከዓ 16 ኪዳነ ምህረት እዩ ህዝቢ ኤርትራ ናጽነት ተበሲሩ። እስከ ኣጋጣሚታት ዶ ክኸውን ይኽእል ወይ ብኸመይ ክትገልጽዮ ትኽእል ነዚ? እወ፣ እዚኣሲ ቀጻሊ ኪዳነ ምህረት ወይ ኣቲ ኪዳነ ምህረት ሓግዝዮም እያ ትብል። ኩናት ክለዓል ከሎ፣ ኣጆኹም ዞም ደቀይ፣ እዚኣ እንታይ ኣላታ? ንእሽቶይ ተሪፋታ፣ ከምዚ ብዓጺድ ዝብሎ እዚኣ እንታይ ኣላታ? ንእሽቶይ ተሪፋታ እናበልካ ኢኻ ትዓጽድ። ሕጂ ዕጸዱ፣ ኣጆኹም ዞም ደቀይ፣ ኪዳነ ምህረት ኣላ፣ ኣደይ ኪዳነ ምህረት። ብቻ ግዴኺ ተሪፉ፣ ደቀይ ግዲኦም ድፍእ እብሉ ኣለዉ፣ እስኻ ግዴኺ ተሪፉ። ዝደጋግማ ዝነበርኩ ኪዳነ ምህረት እያ። ሕጂ ናይ ኣጋጣሚ እዩ። ሰራዊት ሲ ኣደኢታይ ምቁር ካብ በልኦ ኪዳነ ምህረት መዓልቲ ዛዛሚ ኩናት ነካይድ ክብል ኣይኮነን። ግን እታ ኣጋጣሚ እያ። ኪዳነ ምህረት ቀጻሊ ዝጠቕሳ ዝነበርኩ ኪዳነ ምህረት መዓልቲ ከዓ ኣቲና። ኣደይታይ ምቁር ናይ ኣጋጣሚ እዩ። እንታይ ተሰሚዕክን እሞ ሽዑ ኪዳነ ምህረት ህዝቢ ኤርትራ ናጽነት ምስ ተበሰረ፣ ኣጋጣሚ እንድዩ፣ ግን ነቲ ኣጋጣሚ ብኸመይ ምገለጽክኖ ሕጂ? ኣደይታይ ደኣ ሽዑ እውን ኪዳነ ምህረት ኣደይ፣ ጸሎተይ እምበኣር ሰሚዕኪ ኢለ ከይደስ ባኮ ሽምዓ ወዲቐላ። ሽምዓ ኣብሪሄ ውዒለ ኣብ ገዛይ። ጽቡቕ ነገር እዩ። ማና፣ ኣደይታይ ምቁር ክስራሕ ከላ እንታይ ብድሆታት ነይርዋ ክኸውን ይኽእል? ኣይ፣ ወላ ሓንቲ፣ ወላ ሓንቲ ብድሆታት ኣይነበራን። እንትርፎ ክድግፉኒ፣ ከተባብዑኒ፣ ምስ ሓለፍቲ ኢኻ ይህን ኢልካ ትሰርሖ። ወላ ሓንቲ ጸገም የለን። ኣለም ሰገድ ንባዕሉ ከዓ ከምዛ ዓይነት ጥበብ ዘስተማቕርን ዝምህረሉን ስለ ዝኾነ ጸገም ዝበሃል ኣይነበረንን። እዚኣ ግዜ ትወስደለይ ኣይነበረትን። ሓጻር እያ። ሓጻር እያ ዝኾነ ጽሕፋ። ሓደ ስራሕ እውን ኣዚኻ እንድሕር ደኣ ትፈትዎ ኮንካ ትዋሕዙ እውን መጸልካ ይመስለኒ። ነደይታይ መቁር ነታ መደብ ትፈትውየን ነርክ ክትኮን ትኽእል ኢኺ። ሕጂ እቲ ሓሳባት ማዕረ ክንደይ ይመጸልክ ነይሩ እቲ ዋሕዚ ሓሳብ? ኣነስ ትመጸለይ ነይራ። እቲ ሰለስተ ግዜ ኣብ ሰሙን ትኹን ምስ ተባህለ ዝያዳ በርቲዓ በል ድሕር ደሊኻ። ሰሙናዊት ከላ ክንድኡ ይነበረትን። ሰለስተ ግዜ ብሰሙን ዝያዳ ብርትዕቲ ነይራ። ካብቲ ካብኡ ትሰምዖ ጭርቃናት ገለመለ ንዓኻ ብዝምቅር ጠምዚዝካ እዚታት ኢኻ እኳ። ምስ ሰባት ኢና ንነብር። ብጋዜጠኛታት ተኸቢብና ኢና። ሓለፍቶም ተረኦም። እዚ ክበኹረናስ ኣይክእልን እዩ እቲ ሓሳባት። ወረ ኣነስ እንታይ እየ ዝገብሮም? ገዛ ገዛ ክልምን ስለ ሰንበት ሰንበተ ኪዳን ተሓልኹም ክብልስ በየን ከም ዝመፁ ህሩግ ኢሎም እንጀራ ኣላሹ ይብሉ ኣለዉ። ኣንቲ ጓለይ ካን ተቓጺጾምኒ። ሕራይ ማና መደብና ናብ ምጥቕላል ኢና። ኣብ መወዳእታ ምናልባት ከተመሓላልፍዮ ትኽእሊ መልእኽቲ ተልዩ? ሓድሽ ዓመት ንኣቱ ኣለና። መጀመርያ ንዓኻ የመስግነካ ሃይለ ኣብ የቐንየለይ። ሓድሽ ዓመት ንኣቱ ስለ ዘለና ብፍላይ መንእሰያት ብሓፈሽኡ ከዓ ንመላእ ህዝቢ ኤርትራ እዛ ዓመት እዚ ቀዳዊና ዓመት ራሕሲ ዝፈጥር ዓመት ክኸውን እምነ። ንሚኒስትሪ ዜና ብሓፈሻን ብፍላይ ከዓ ኣባላት ቴሌቪዥን ኣብ መደባትና ክሕይለና ዝኽእል መሳርሒ ድዩ ዓቕሚ ሰብ ድዩ ረኺብና ዳብር ምዕባለ ክነምፅእ ከዓ እምነ። ልዑል ትምኒት ኣለኒ። የቐንየልና፣ የቐንየልና ኣደይታይ ምቁር። ዝኸበርኩም ተዓዘብቲ ምስ ኣደይታይ ምቁር ኢና ጸኒሕና። ብዙሓት ንድሕሪት ተመሊስኩም ዝኽርታትኩም ኣሐዲስኩም ክትኮኑ ተስፋ ገብር። ኣብ ዝመጽእ ሰሙን ብኻልእ ሓድሽ መደባት ክንራኸብ ኢና። ሰላም ቅነ።